ኢሳያስ ቃለ መሕተት ዘይገበረሉ ክምለስ እዩ ኢሉ ዝሓስብ እንተሃልዩ ለዋህ እዩ። ሳባ ዓምደ ማርያም እንታይ በለት እባ? ትደርፊ ከም ብሓድሽ ንልቀቆ ከይትብል። ትግራይ ኣብ ካርታ ኣእትዮማ እኒአው። ኩሉ ኣብ ጎኒ ኣወል ክኸውን እዩ ዝግብኦ። ናይ ጉዳይ ውትድርና ኣይትጹም ዶ ኢኻ ትብለና ኣለኻ? ኣሰይሽ። ንክንደይ ሃገራውያን መሳርሕትኻ ዝጠለምካ፣ ትማል ትማል ንበዓል ወዲ ጣባ ከማን ዝጠለምካዮም። መን እዩ ማዕበል? እንታይ ዝና ኣለዎ እዩ? ብኡ ገይሩ ዋላ ህለም ይበል ጉዳይና ኣይኮነን ንዓና። ህወሓት ንዓኹም ነዚኦም ኣብ ደገ ዘለኹም እራይ ምራይ ሒዛ 7 ሚልዮን ህዝቢ ኣብ ፀገም ኣይትእትዎን እያ። ብተግባር ዝዋግኡ ዝነበሩ ግን ሓቒፍኩሞም ኣለኹም። ኣነ ምስ ኣሕዋተይ እቲ ዕርቂ ሕጂ እውን። ሓደ ክልተ ሎቕመጽመጽ ዝብሉ ኣለዉ፣ ብዙ ሚድያታት ንከታተሎ ኢና። ፍቕዲ ሂሮባ ተበቲኑ ዘሎ ህዝቢ ከኣ እለ ምስ ሓውካ ጽመድ መጀመርያ። እቲኦም ከም እምበኣር ዘበርጎመት። ምስ ኤርትራ ሰላም ኢና ንደሊ። ምእንተ ሰላም ከኣ ክንሰርሕ ኢና። ናይ ኤርትራ ሰራዊት እውን ትግራይ ጨፍጫፍ ፈጺሙ እዩ ማለት ሓደ ዓይነት ርድኢት ሃልይዎም ኣይኮነን ኣብ ህዝቢ ትግራይ። መተዓዛዘብ እምበር። ኣንሕና ኣብ ሓደ ተዘይመጺና ዕድመ ልክዕና ናተፎኻኸርና። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም ከ ከመይ ኣለኹም? ከምዚ ከማይ ክትኾኑ በዓል ሙሉእ ተስፋ እየ። ምስ ስራሕኹም፣ ኣብ ስድራኹም ኩሉ ኣሳልጦ፣ ፍስሃን፣ ሃሴትን ደስታን ይምነየልኩም ማለት እዩ። ናብ ናይ ሎማዓንቲ ቪድዮ ሒዘኩም ዝሰግር። ሓደሽቲ እንተኾንኩም ነዚ ቻነል እዚ ሳብስክራይብ፣ ላይክ፣ ኮሜንትን ሼር ምግባርኩም ኣይትረስዑ። ነባራት እንተኾይንኩም ድማ ከምዞም ኣሕዋተይ ጸሓፉለይ፣ ርእይቶ ጸሓፉለይ ማለት እዩ። መርየም ኑር ሕሴን ሓፍተይ፣ ሽደነይ ናይ ዛላምበሳ ሓጎስ ህዝብታት ተረሲዑ ድዩ? ከይጸንሐ ተቖጽየ። ሰላም ንህዝብታት ኢትዮጵያን ኤርትራን እምበር፣ እዚ ብውሑዳት ሳዕስዒት ድራማ ናይ ውላዳ ደሃይ ዘይብለን ስድራ ቤት ኣለዋና። ኢለ ነይረ ይብል ዳዲ ማሚ። ኮይና ዝበልክዋ ድብል ደሎ ነዛ ብደይ ሕጊ ውሑዳት ህዝብታት ኣደናጊርካ ጽምዶ እምበር፣ ጽምዶ ህዝብታትና ንሰላም ይምነያ። ዘዝወለዶም ዝኸፈለ ንሓቀኛ ሰላም ደይኮነን እዩ ህዝብና። ኢላትኒ ኣላ ማለት እዩ መርየም ኑር ሕሴን ሓፍተይ። ይቐኒለይ ብጣዕሚ ክብረት ይሃበለይ። ደሳለኝ ተላ ረሳሕ ፖለቲካ ጽምዶ ሃገር ምስ ክልል ፕረዚደንት ምስ ታራ ጋዜጠኛ ኢልዎ ገሊጽዎ ኣሎ ማለት እዩ። የቐኒለይ ደሳለ ሓወይ ማለት እዩ። ኣቡ ቢላል ዑመር ማለት እዩ። ናይ ብሓቂ ሽደን ይበል ኣቀራርባ። ኣይ ኣቀራርባ። ነዞም ሃለውለው ዝብሉ ኣይትገደሰሎም። ቀጽሎ ኢሉ ኣሎ ማለት እዩ። ኣቡ ቢላል ሓወይ ማለት እዩ። የቐኒለይ ክብረት ይሃበለይ። እዞም ኣሕዋተይ የኛ ህይወት ችራ ሰላም ዘይትሰብኽ ግዳ መን ኣዴኻ ክሞተልካ እዩ ሕጂ ኢልና ኣላ ማለት እዩ። መን ክመውት ደኣ መን ዶ ክሞት? ሓቃ እያ ነጊሻ ማለት እዩ። እንተይሰምዑኒ እዮም ዝከታተሉ ይመስለኒ። ፍስሃየ ኪዳኑ፣ ሕዚ እኮ ናብ ትግራይ ንምእታው እቲ እንኮ መንገዲ መንገዲ ኣየር ኤርትራ ተጠቒምካ ብኣስመራ ናብ መቐለ እዩ። ደቂ ዓደይ እዚኣ ምፍላጥ ስኢንኩም። እዚኣ ከመይ ገይራ ተኣብየኩም ይብለ ኣሎ ማለት እዩ። ኣለና ትኽክል ኢኹም ማለት እዩ። ናይ ሎሚ ቅነ ቪድዮታት ነዚኦም ዝመስሉ እሞ እስኪ ናብኣቶም ንስገር። Welcome to Shidden Reacts One. ጽምዶ ዘይገብሮ የብሉን ይብሉን ኣለዉ። ኣነ ሕጂ እዚኣተን እንተወሳኸን እንታይ ፈሊጠናሉ? እቲ ደርፊ ተኸፊቱለን ደስ ኢልወን ይደርፍኦ ከኣ ኣለዋ። መሰለን ፈረቓኒ ከኣ ክደርፋሉ ማለት እዩ። ደርፈን እንዲ ቋንቆን እንዲ እንታይ ደኣ ክገብሮ? እቶም ቅድሚ ሕጂ መን እያ ሹማ ማለት እዩ። ሳባ ዓምደ ማርያም እንታይ በለት እባ? እቲ ደርፊ ከም ብሓድሽ ንልቀቆ ከይትብል ንውቅያኖስ ግዕሽ ገጢምዎ ዝነበረስ ከም ብሓድሽ ኣፕሎድ ንግበሮ። ኣብ ወርሒ ውሽጢ ማለት እዩ። ኣብ ወርሒ ውሽጢ እንጀራኻ ከምዚ ጌርካ ክዕጾ ከሎ ብጣዕሚ እዩ ዘሕዝን። ከም ብሓድሽ ንግበሮ ኣታ ህዝቢ ግደፍ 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 እስኪ። ውዱቕ እንጀራ ኣልዒልና ንሳለም ሓላላት ህዝቢ ኤርትራ ትበሃል ሃገር ኣላትና። ኤርትራ መን ኢና ሻዕብያ ጥራይ ኢሉ፣ መን ኢና ዓላዊ ጥራይ ኢሉ፣ መን ኢና ክስታን ጥራይ ኢሉ፣ መን ኢና እስላም ጥራይ ኢሉ። ኤርትራ ንኤርትራውያን ኣኸለን። እሺ፣ ሓራይ ማለት እዩ። መዓልቲ ነጻነት እዩ። በዓል ናጽነት ክልተ መዓልቲ እዩ ተሪፍዎ ዘሎ ማለት እዩ። ስለዚ ኣብኡ ቅድመ ምድላዋት ዝግበሩ ዘለዉ እዩ። ንኣወል ስዒድ ዝህቦ ፕሮስ ባይ ኣወል ስዒድ ዝበሃል ማለት እዩ። መብዛሕትኡ ግዜ ሒዝዎ ዝመጽእ ንእሽትለይ በዚ ኢኮን ገዋሕታን ብሪቨርብን ገለ ገይሩ ሒዝዎ ዝመጽእ ሓደ ሓደ ከምዚ ኣታ ግጥሚ ነይሩ ንክገጥመልኩም እየ ባይዚ። ካብ ናቱ ግጥሚ ደኣ ጸቢቑ ክበልጽ ይኽእል እዩ ማለት እዩ። ኣብ ስነ ጥበብ እስኪ ሒዝዎ ዝመጸ ቪድዮ ዝቆልዓ ከዓ ሸምዲድዎ ማለት እዩ። ነዚ እዚ ዓምና ከዓ ኦላ ኢልና። ሽምካ ካበይ ኢኻ መፂኻ? ቴድሮስ ተፈሪ ማይል ካብ ጁባ። ካብ ጁባ? ያ። ክንደይ መዓልቲ ኢኻ ክትመፅእ? Almost 2 months. 2 months. ያ። ሕጂ ኣነ እንታይ እየ ድሕጎስ ብኣኻትኩም? Just Eritrean is Eritrean. Eritrean is Eritrean. Eritrea is Eritrea. ብልዓረቢክ፣ ብትግርኛ ሓደ ልቢ። Almost, I think so, like that. So, ኣነ ብጣዕሚ ሕጉስ እየ። ምኽንያቱ ህዝብና ከምዚ ጌርካ ክትሪኦ፣ ደቅና ክትሪኦም፣ ፋሚሊና ክንሪኦኩም ከለኹ፣ ፕላስ ሴኩሪቲ ስፔሻሊስት፣ ሴኩሪቲ whenever ኢስት ኣፍሪካ የለን። ኣብ ዓድና ግን ሰላም ኦፍ ሰላም፣ በቃ ልዕሊ ሰላምስ የለን። Peace of peace. ሓራይ እምበኣር ማለት እዩ። እዚ ንሕና ክንደይ ዓመት ነታ ኢንግሊሽ ተማዊትናላ ኢና ነርና ክንዛረብ ኢልና ቀደም። ብፍላይ ከዓ ብዙሕ ወረ ቀደም ቀደምስ ኣይንፈልጣ ነርና እንታወደኒ ማለት እዩ። ንዓኣ ዝተዛረበ እቲ እንኮ ዝሓየለን ፈላጥን መሲሉ ይስምዓና ነይሩ። You know what I mean? ንብል ነርና ማለት እዩ በቲ ሽዑ ግዜ። ሕጂ ግን ማለት እዩ፣ ዋ ወድነይ፣ ምስላ ትግርኛኻ ዝምስላ ማለት እዩ። ሳግላ ብላዕ እሞ ይትቕላዕ። ዘይምስልን ከኣብዲ፣ ዘይኹምስዕን ከኣድጊ፣ መሲልካን ከንገሮ ክመስሎ እንዳበልና ፈጨጭ ንብል ኣለና ንቋንቋና ማለት እዩ። እዚ ከዓ ከይዱ ማለት እዩ። ሕጂ ኣነ ንስኹም ኬፍ ትቡኒ፣ ብልዓረቢ ክገለ ኢልዋ ማለት እዩ። ተመችኻኒ። ከምዚ ኣያ ዲያስፖራ ክኾን ከሎ ማለት እዩ። ከምዚ ኣያ ክትኮን ዘለዋ። መንዳንኡ። መንዳንኡ ዲያስፖራ ዘይኮነ። ዋላ ክኣቲ ከለኹ ኣነ ምስ ከምኡ ኢለ ክኣቲ። እሺ። ወይ ጉድ። ትግራይ ኣብ ካርታ ኣእትዮማ እኒአው። ካርታ ይፃወቱ ለለው እዚ ህዝቢ፣ እዚ ምሽክናይ ህዝቢ። ፍሉጥ፣ ፍሉጥ። ትሪእዎ እኒአኹም እዚኦም ሕጂ ድርፍ ድርፍ ኣቢሎም ገንዘቦም ተቐብል ኣቢሎም ኣብ ከመይ ዝበለ ሶፋ ኮፍ ኢሎም ይጭርሙ፣ ዓለሞም ይሪኡ። ምሽክናይ እቲ ህዝቢ ግን ዓለሙ ዘይርኢ ህዝቢ ብጥሜት ደሪቑ ይመውት ኣሎ። መዓልቲ ናይዚ ህዝቢ ካርታ ደምፂኦማ፣ እታ ካርታ ጀከር ዶ ገይሮማ ውሽጢ? እሺ። ሓደ መዓልቲ ንብዓት ናይ ህዝቢ ኣብ ዝባንኩም ኣሎ እዩ። እዚ ህዝቢ ኣብ ክልተ ዘከፋፍል ምኽንያት ዘለዎ ኮይኑ ይስምዓኒ። ኩሉ ኣብ ጎኒ ኣወል ክኸውን እዩ ዝግብኦ። ብኸመይ ንዝብል ሕቶ፣ ብዛዕባ እዚ ንጽምዶ ዝምልከት ኣወል ንጽርቲ ዝኾነት ፖይንት እያ ኣቐሚጡ ዘሎ። ካብቲ ቅድሚ ሕጂ ዝነበረ ኲናት ዝኸፍእ ይመጽእ ኣሎ እሞ እንታይ ንግበር? ስለዚ ሕጂ ድማ ካብቲ ከጋጥም ኣይነበሮን ንብሎ ዘለና ኲናት ብዕጽፍታት ዝዓቢ ሓደጋ ተበጋጊሱ ኣሎ እሞ እንታይ ንግበር? ነዛ ሕቶ እዚኣ ክትምልሳ ዘይትኽእል እንተ ደኣ ኮይንካ። ሓራይ ግደፎ። እንታይ ንግበር ማለት፣ እወ ትኽክል ኢኻ ዳዊት፣ ትኽክል እኮ ኢኻ። ነታ እንታይ ንግበር መልሳ ፍልጥቲ እኮ እያ። ህዝብታት ሰላም ንክኾኑ ንስኻ ዕንቅፋት ኣይትኹን፣ ኣብ ማእኸል ኣይትኹን። መን ኣነ እየ ዘሳልመኩም፣ ኣነ እየ ሰላም ክትኮኑ ዝገበርኩ፣ ክገብር ዝኽእል እውን ኣነ እንኮን ጥራሕ እየ ኢልካ ባዕልኻ ዕንቅፋት ኣይትኹኖ፣ እቲ ህዝቢ ሰላም እዩ። እቲ ከጋጥም ዘይነበሮ ኹናት ኣጋጢሙ እዩ እሞ ይብል ኣሎ። እሞኸ ይረሳዕ ከመይ ኢሉ? ፍትሒ ዝበሃል ነገር ኣሎ። ፍትሒ ሕቶ ኣሎ ማለት እዩ። እቲ ሕቶ ንሱ ተይተመለሰ ኔቨር። ሓራይ ክንዕረቕ ንኽእል ኢና። ክንዕረቕ ተኾይንና ዝሕተት ሰብ ክቐርብ እዩ ትብል ተኾይንካ ዶ? እወ ብኣውሩ እኮ ይብለና ኣሎ ወዲ ጣባ፣ ምንም ዓይነት ወንጀል ኣይሰራሕናን ኣብ ልዕሊኹም፣ ወር ክራይም ንባዕሉ ኣይገበርናን ይብለሎ እምበር፣ ህዝብታት ዓጊቱ ወሲድዎም፣ ሕጂ ሰዲድዎም ድሕሪ ገለ መለ ዓመታት ማለት እዩ። እንታይ ይገብሮም፣ እንታይ የሸቅሎም፣ ኣበየናይ ኮንቴነር ኣሲርዎም ምንባሮም እኳ ኣይተፈልጠን። ንሱ እውን ገና ንፕሮፓጋንዳ ክኸውን ይኽእል እዩ ማለት እዩ። ገና እኮ እዩ፣ ዘይተሰደዱ እውን ክኾኑ ይኽእሉ። ፈቲሓ ኣይፈትሐትን ከርእዩና ኣለዎም፣ መልክዖምን ዓይኖምን ክንሪኦም ንደሊ ኢና። እቶም ተፈትሑ ኣሕዋትና እዮም ምሽ? እዚ እቲ ምጭብርባር እዚ ማለት እዩ ገና ገና እንተይደገድካሉ ትሕዝ እዩ፣ በቃ ቁሉፍ እዩ። ግን እንታይ ንብል ኣለና መሲልካ? እቲ ንሱ ዝብሎ ዘሎ ንባዕሉ እኳስ ኣነ ይቅርታ፣ ቅድሚ ሕጂ የተዛረብክዎም ቃላት ብምዉትን ብህልውን ንባዕሉ ይቅርታ እኳስ ኣይሓተተሉን። ንምንታይ ይሕሱ? ክሕሱ እኳ ኣይግብኦን። ዳዊት ነዚ ዘረባ እዚ ሕጂ መሊስካዮ ዲኻ ኮይንካ? ወይ ስቕ ምባል እያ ወይ ድማ ኣብ ባይታ ወሪድካ ምሕጋዝ እያ። ማለት ምስ ተጋሩ ዘተዓርቕ ወይ ዘጻምድ የብልናን ትብል እንተ ደኣ ሃሊኻ፣ እቲ ንሶም ክገብርዎ ዝኽእሉ ነገር ንስኻ ክትገብሮ እዩ ዝግባእ። ኣብ ባይታ ወሪድካ ኣብ ክንደኦም ንስኻ ክትሕግዞ እዩ ዝግባእ። ንሳ ክትገብር ዘይትኽእል እንተ ደኣ ኮይንካ ድማ ስቕ ዓባይ ሓገዝ እያ። እዞም ክልተ ህዝቢ ንናይ ክልቲኦም ድሕነት ክብሉ ብሓንሳብ ጸሚዶም ኣለዉ። እንታይ እዩ ቀጨውጨው ዘብለካ ዘሎ? ኣይተሓበርናን፣ ኣይተነገርናን፣ ንዓና ከይነገርኩም፣ ነቲ ህዝቢ ከይሓበርኩም፣ ብውሽጢ ውሽጢ ተጻሚድኩም ዶ ገለ ዝብል ዘረባታት ኣሎ። ውትህድርና ዘይትፈልጥ እንተ ደኣ ኮይንካ፣ ውትህድርና ከመይ ከም ዝኾነ ነቶም ወተሃደራት ዝነበሩ ድዩ ገለ ተወከስ። ጽቡቕ ማለት እዩ። ስለዚ እዚስ ናይ ጉዳይ ውትህድርና ኣይትጽምዶ ኢኻ ትብለና ኣለኻ። ኣሰይሽ ግርም ቀጸልና። ወዲ ወርቁ ምስ ሞተ ትግራዋይ እዩ ስለ ዝበሎ እያ ትዛረቦ ዘላ ይብሉ ኣለዉ። እወ ኢልዎ ነይሩ እዩ። ማዕበል ድዩ? ዋይ ማዕበል ዘይብሎ ነገር የለ። ኤርትራዊ ንሓድሕዱ ደም ክፋሰስ፣ ንሓድሕዱ ደም ክተክል፣ ኣብ ቂምን ጽልእን ቅርሕንትን ክነብር እዮም ዝደልይዎ። ንስኻ ተጋሩ ስለ ዝበልካዮም ተጋሩ ኣይብሎምን እዩ። ዋላ 1000 ግዜ ትግራይ ትዕወት ይበሉ፣ ዋላ ንሕና ተጋሩ ኢና ይበሉ፣ ብሞት ክላገጽ ኣይክእልን እየ ኣነ። እስኻ ሓደ ሌባ፣ ሰራቒ፣ መዳናገሪሲ ሰብኣይ ኮንካሲ ምሳይ ክትዛረብ፣ ሰብኣይ ኮንካስ ክትጻረፍ፣ ኩሉ ነብስኻ ጸርፊ፣ ሕሱር ማለት እዩ። ሕሱር ጠላም። ንክንደይ ሃገራውያን መሳርሕትኻ ዝጠለምካ፣ ትማል ትማል ንበዓል ወዲ ጣባ ከማን ዝጠለምካዮም ጠላም ማለት እዩ። መላኽዒ። ኣብ መንጎ ክንደይ ዘይኣተኻ። ሓራይ እሺ። ቱፓክ፣ ወግዕኻ እስከ ንስማዓዮ። ማዕበል ዶ ዋላ ውሕጅ ዶ ትብልዎ ዘለኹም ሰብ ብዛዕባ ናይ ኣወል ስዒድ ገለመለ፣ ኣነ ክንደይ ግዜ ክነግረኩም፣ ኣነ ጥዕና ይብልኩም ናቶም ህዝቢ። መን እዩ ማዕበል? እንታይ ዝና ኣለዎ እዩ? ብኡ ገይሩ ዋላ ሃለም ይበል ጉዳይና ኣይኮነን ንዓና። ዋላ ጣፍኖ ንሕዶም ጉዳይና ኣይኮነን። ጉዳይና ክኾን ኣይክእልን እዩ። ቅድሚ ሕጂ ተኣሲሩ ኣብ ኣስመራ ክፍታሕ ኣለዎ ዶ ገለ ኢልኩም፣ ኣንታ ከመይ ዝበለኹም ኢኹም? ዋ። ካንቲ ፍትሕስ በቃ ጠቕላላ ከመይ ድዩ ዝኸውን ዘሎ? ፎርማ ይብሉን። ከምኡ ዓይነት ነገራት ክመጽእ ከሎ ህልም የብሎም። ህግደፍ ዋላ ጣፉ ነንሕዶም ጉዳይና ክኸውን ኣይክእልን እዩ። ማዕበል መጺ መጺ ኣብዚ ደንበ ተቃውሞስ ዋላ ሓደ ትርጉም እዩ ዘይብሉ። እንታይ ዓይነት ሰባት ኢኹም ግን ኣይርዳእኒ ንዓይ። ማዕበልሲ ሓደ በቃ ዋላ ሓንቲ ትርጉም ዘይብሉ ፍጡር እዩ። ዋላ ኩሎም እቶም ምስ ኢሳያስ ዘለውሲ ዝረብሕ ሰብ እውን የብሎምን። መጺኦምኻ ይመጺኦምኻ ናብ ስታይ እዮም ክገብሩልካ። ህወሓት ኣይጠለመትኩምን። እሺ። ህወሓት ንዓኹም ነዚኦም ኣብ ደገ ዘለኹም እራይ ምራይ ሒዛ 7 ሚልዮን ህዝቢ ኣብ ጸገም ኣይትእትዎን እያ። ህወሓት ምስቲኦም ነጎሸይት ዘድልዮም ሰባት፣ ምስቲኦም ስልጣን ሒዞም ዘለዉ ምስኦም እያ ነጎሸይት ትገብር። ምሳኹም ኣይትገብርን እያ። ምኽንያቱ ንስኻትኩም ኣብ ደንበ ተቃውሞ ዘሎ ሰብ ክንድዚኣ ክገብረሉ ኣይክእልን እዩ፣ ንህዝቢ ትግራይ ክንድዚኣ ከብለሉ ይክእልን እዩ። ጸላዊ እንተዘይኮይንካ መን እዩ ምሳኻ ክሰርሕ ትደሊ ዘለኻ? ኣብዮም ዘሎ ኣሕዋተይ ትግራይ ትዕወት እሺ፣ ሓወቦይ መፂኡ ኣሎ ማለት እዩ። ዝበሉ ኤርትራ ትዕወት ከም ዝብሉ ጌርካ ኣብ ልቦም መሊስካ ንሃገሮም ክሰርሑ ጥራይ ኢኻ። እታ ንሳ እያ ኣነ 100 ካብ 100 ንኤርትራ ዝቐርብዋ ብሓሳብ እዮም ወያነ ትዕወት ኢሎም። ብተግባር ዝዋግኡ ዝነበሩ ግን ሓቒፍኩሞም ኣለኹም። ኣነ ምስ ኣሕዋተይ እቲ ዕርቂ ሕጂ እውን። እሺ። ኣሞራ ሰማይ፣ ጌምካን ጊፍትኻን ግዛዕ ምዛዕኻን ኣይተኣኻኽብን ነርካ። ኣብዚ ኣቲኻ ዶ ንስኻ እውን? ኣእትዮምኻ እምበኣር ዘበርጎመት። ኣእቲናካ ከይብል ማለት ንምንታይ ድመሲልካ ኣነ ንባዕለይ ከውፅእ። ኣንታ ክርዳድ፣ ቅጫኻ ቆሪስካ መጀመርያ ህዝብኻ ኣብልዕ። ቅጫኻ ቆሪስካ ኣብ ዳባ ተደርብዩ ዘሎ ህዝብኻ ኣክብ። ቅጫኻ ቆሪስካ ኣብ ሱዳን ተደርብዩ ዘሎ ህዝብኻ ኣክብ። ምስ መሬትኩም፣ ምስ ዓድኹም፣ ምስ ባሕርኹም። ጥሜት ዝውዳእ ዘሎ ህዝብኻ እለ መጀመርያ። ፈቆዶ ሂሮባ ተበቲኑ ዘሎ ህዝብኻ እለ። ምስ ሓውካ ጽመድ መጀመርያ። ክርታት እያ ለማኒ፣ መስቆንቆኒ። ንስኻ ደኣ ናይ መን ናይ ትግራይ ደጋፊ ገለ ጌርካ ክራር ሒዝካ ጥራሕ ኣብ ጥቓ ቆርቆሮ ኮንካ፣ ጥቓ ዚንጎ ኮንካ ጥራሕ ክራር ውቃዕ። ብዛዕባ ናይ ህዝቢ ትግራይ ንስኻ እንታይ ይምልከተካ? ኣወል ስንኩል። ክርዳድ እምበር ጆቶኒ፣ ጆቶኒ ክብለካ ሓቂ እዩ። ሕጂ ቅድሚ ሕጂ እንታይ ጀሚርና እንታይ ኢለኩም ነይረ ማለት እዩ። ክትጋገዩ ወይ ክትርስዕዋ ዘይብልኩም ሓንቲ ቃል ተዛሪበ ነይረ። ንምንታይ ኢኹም ዘይትርስዕዋ ግን ሓቂ እንተኾይና እዩ እምበር ሓሶት እንድሕር ኮይና ትርስዕዋ ትኽእሉ ኢኹም። ዋላ ሓንቲ ጸገም የብሉ። ዋላ ረስዕዋ። ሓንቲ ሓቂ ግን ተዛሪበ ነይረ ቅድሚ ሕጂ፣ ንሳ እውን ሎማዓንቲ ክንዛረባ ኢና። እቲ ጉዳይ ከይዱ ከይዱ ናብ ምንታይ እዩ? እቲ ናትና ዘሎ ዲሞክራሲ፣ እቲ ናትና ዘሎ ከም ድሌትካ ሓሳብ፣ እቲ ናትና ዘሎ ከም ሓሳብካ ምግላጽ ኣብቲ ጽምዶ ኣትዩ ከይዱ ነቲ ዝጸንሐ ኣብኡ ከመሓይሾ እዩ ማለት እቲ ህዝቢ ስለ ዘይፈልጥ ኣይኮነን መቸ ስለ ዝዓምጸጽዎ ስለ ዝጎምጸጽዎ እዮም ከምዚ ገይሮሞም። ስለዚ ብወገን ኤርትራ ዘሎ እውን ምንቕቃሕ ተፈጢሩ ሲ ለውጢ ክመጽእ ይኽእል እዩ ኢልኩም ትትስፈዩ ለባማት ሰባት ክትህልዉ ኢኹም። ግን እንታይ ዝብል ነይሩ ዝኾነ ግዜ ሲ Mister Peter bought a bitter butter ዝብል ነይሩ ቀደም ዝኾነ እንግሊሽ ማለት እዩ። ዳሕራይ ዝኾነ ዝተበላሸወ ጠስሚ ገዚኡ ሲ ዳሕራይ ከዓ ካሊእ ሓዱሽ ንዕኡ ከመሓይሽሉ ማለት እዩ ቤተር በተር ገዚኡ ዝሓሸ ጠስሚ ናበይ ሓዊስዎ? ናብቲ ቢተር በተር፣ ናብቲ ዝተበላሸወ። ብድሕሪኡ the better butter became a bitter butter ይብል ነይሩ። ፋይናሊ ሲ እቲ ሕማቕ ዝነበረ፣ እቲ ጽቡቕ ዝነበረ ጠስምስ ሕማቕ ኮይኑ ዓሪፉ እዩ። ከምዚ ኣካይዳ እንተኸይድና ረእይዎም እቶም ዋላ እቶም ኣብዚ ውሽጢ ዘሎ ኣፍኩም ሓዙ ምባል ጀሚሮም ኣለዉ። ኣወ ለቑማሰ ሰራ ስምዕዋ። ሓደ ክልተ ለቑመጽመጽ ዝብሉ ኣለዉ ብዙ ሚድያታት ንከታተሎ ኢና። ሓደ ክልተ ካብቶም ጸላእትና ከማን እቶም ለምበጥበጥ ዝብሉ ዘለዉ ዜግነቶም ምሳና ኮይኖም ኣብ ካሊእ ዓይነት መልሓስ ኣትዮም ዘለዉ ጥቕሞም ተተንከፎም ሰባት ጥራይ እዮም። ሓንቲ ወለዶ እንድሕር ስግር ኢልካ ሓቲትካዮም ከማን ካብቶም ተጋሩ እሶም ጎዱ። ኤርትራውያን ኮይኖም ሕሰቦሞ ሙሉእ መዋእሎም ተጋዲሎም። ሕጂ ብዛ ሰዓት እዚኣ ብዛዕባ ኤርትራ ሕማቕ ክዛረቡ ከለዉ ሲ እንታይ ማለት እንታይ ክገብር ዶ ኣጋደል ነይሩ? ብሓቂ እያ ትሕመና ንዓና። ኩሉ እቲ ትግራይ ክለዓል ኣለዎ። እዚኣ ክርደአና ክኽእል ኣለዎ። ክጅመር ከሎ ካብ ቀደም ኣትሒዞም ሰሪሖምሉ እዮም። ዘይምርዳእና እዩ እምበር ህዝቢ ትግራይና ህዝቢ ኤርትራ እግዚኣብሔር ዘበኣሶም ሲ ኮነ ኢሉ እዩ። ክልቲኦም ሓደ ተኮይኖም ዓዲ ከጥፍኡ እዮም ኢሉ እዩ ተባሂሉ እኮ ኣብ ሚድያ ወፂኦም እኮ ይዛረቡ ነይሮም ናይ ሃይማኖት መራሕቲ። ንኢሳያስ እኮ ንህዝቢ ትግራይ ፀፍፅፈና ኢሎም ናይ ሃይማኖት መራሕቲ ከይቀረዩ እኮ ከይዶም እዮም ናይ ኢትዮጵያ መራሕቲ ሃይማኖት። ምስ ኤርትራ ሰላም ኢና እንደሊ። ምእንተ ሰላም ከዓ ክንሰርሕ ኢና። ብፍላይ ኣብቲ ህዝቢ ንህዝቢ ርክብ ብገፊሑ ክንከዶ ኣለና እየ ዝብል ኣነ። ምንም ዘሰክፍ ነገር የብሉን። ስታሊን ዝኣክል ጋዜጠኛ ነስመራ ከይዱ ከብቅዕ ከሎ ንኢሳያስ ቃለ መሕተት ዘይገበረሉ ክምለስ እዩ ኢሉ ዝሓስብ እንተሃልዩ ለዋህ እዩ ክኸውን። እዚ እንታይ እዮም እቶም ሕቶታት ክኾኑ ዘለዎም? ንሕና ከም ተጋሩ ኢትዮጵያ ዋላ ስሒባ ዝእተወቶም እንተኾነት፣ ኤርትራውያን ናይ ኤርትራ ሰራዊት እውን ኣትዩ ኣብ ትግራይ ጨፍጫፍ ፈፂሙ እዩ። ናይ ጸላኢ ፈታውየ ብዝብል እምበር ተሰማሚዖም ክልቲኦም ሓቢሮም፣ ማለት ሓደ ዓይነት ርድኢት ሃልይዎም ኣይኮነን ኣብ ህዝቢ ትግራይ። ኢዶ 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 መተዓዛዘብ እምበር መተዓዛዘቢ እዩ። በቃ መተዓዛዘቢ፣ እቲ ግዜ መተዓዛዘቢ። ናይ ሓባር ርድኢት ኣለዎም ኢልና ኣይንግምት። እንታይ ደኣ ስሒቦም እዮም እትዮሞም። እንተይተረዳድኡ ሲ እዮም መፂኦም ነይሮም። ድሓር በብናቶም እዮም መፂኦም። እቲ እንትግበር ተሎ እቲ ኩናት ገለ ዝበሃል ሰሚዕኹም ድሕር ደኣ ኮይንኩም ናይ ሓባር ርድኢት ፈፂሙ ነይርዎም ኣይፈልጥ። እንታይ ደኣ ተሰማሚዖም እንታይ ክልእኸልካ በበይ ክንመፅእ ተባሂሎም ሲ ነንበይኖም እዮም፣ ማለት ተገዲዶም እዮም መፂኦም። ተረዲእኩም? ከምኡ ኢሉ ሃይለ ደደቢት ይዛረብ ኣሎ። እንተብርህልያ ዘይርእስ ድሓን ትምስላ መልእዎ ባዕልኹም ማለት እዩ። እዚ እንታይ እዩ ዝብለና ዘሎ? በቃ ኣይተፈፀመን። እሞ ከዓ ንሶም ከዓ መፂኦም ዝነበሩ ሓሲቦምሉ ኣይኮኑን። እወ ሓሲቦምሉ ኣይኮኑን መፂኦም ነይሮም። ሓቅኻ ኢኻ። እወ ንሕና ኢና፣ ንሕና ዘይረኣናዮ ተዛሪብና። ምክንያቱ ንስኹም ኢልኩምና። እቲ ዝረኣናዮስ ኣይረኣናዮን። ክንሓብኦ ኢና፣ ድሓን ፀገም የለን። ኣይንፈልጦን፣ ኣይንፈልጦን። እተን ታንኪተን ብክልተ መስመር እንተኣትዋ እንተለዋ እንታይ ይበሃል፣ ስነ ፅባቐ ናይ ከተማ እንዳረገፃ ዝኣተዋ ንባዕላተን ናብ ሓደ መስመር ዝተመማስ ሽግር የብለንን። ኣይረኣናየን፣ ንሕና ኣይንፈልጠንን፣ ኣይንፈልጠንን። እወ ትኽክል ኢኻ። ምንም ነገር ንፈልጦ ተኣምር የለን እኮ። ንስኻ ጥራሕ እኮ ኢኻ ትፈልጦ ሃይለ። እወ ኣበይ ኮንካ ክትፈልጦ ቀደሙ ንስኻ? ኣበይ ዶ ነርካ ኢኻ ንስኻ? ዘይነበርካሉ። ዘይስንኻ ሑፃ ቁርጥመሉ ድዮም ዝበሉ? እምኒ ቁርጥመሉ ኢሎም። ትቁርጥም ትኽእል ኢኻ እኮ። ደኳዕ ይብል እንታይ ገዲስካ ዘይስንኻ? ሕጂ ሃይለ ደደቢት እንታይ ክብል ጀሚሩ ማለት እዮም መወዳእቱ? ተገዲዶም ከይኮኑ ኣትዮም ነይሮም። ተስማዕሚዖም ኣይኮኑን ኣትዮም ነይሮም ነቲ ሓባር። እሂ እንታይ ደኣ ይገብሩ ነይሮም? ብሰላም፣ ብሰላማዊ መንገዲ ብልዝብ። ኣይ ንሕና ንበይንትና ኢሎም ኣትዮም ነይሮም። ሓቅኻ ዲኻ? ኣራይ በል። ግርም ጌርካ፣ ግርም ጌርካ ስበኽ። ሰሚዕናኩም ኣለና ኢና። ግን በቲ ዝመፅዎ መፂኦም ዘጥፍእዎ ጥፍኣት ስለ ዘሎ፣ እቲ ጥፍኣት ንሱ ኣብ ልዕሊ ህዝቢ ትግራይ ዝፈጠሮ ቁስሊ ስለ ዘሎ፣ ንሱ ከመይ ጌርካ እዩ ክድሕን ዝኽእል ዝብል ናይ ግድን እቲ ቃለ መሕተት ምግባር ኣድላይ ወሳኒ ኮይኑ እየ ዝረኽቦ ኣነ። ወሳኒ ኮይኑ እየ ዝረኽቦ ኣነ። እንዳተጠንቀቕካ ምዝራብ መፂኡ ኣሎ ማለት እዩ። እወ ነታ ንስኻ እውን ከምኣ ተዓድል ተኣቲኻ ክትወፅእ ማለት እዩ። እንታይ ግዲ እዮም ዝገብርዎም ኣብቲ ውሽጢ? ናይ ዓዲ ሃሎ ቦና ኢልካ ክትወፅእ፣ ንስኻ እውን ከምኡ ፀሊኻ ክትወፅእ፣ ንሳ ስለ ትደልያ ማለት እዩ። ከምኣ እየ፣ ኣነ እውን ከምኣ እየ ዝብል። ተዝኸውን ነይሩ ፅቡቕ ምሓሸ ነይሩ ኢለ እየ ኣነ ዝዛረብ። እሰይ። ትግራይን ኤርትራን ተተፈላልየን፣ ህዝቢ ኤርትራን ህዝቢ ትግራይን ንዘለኣለም ናተናቆጠ፣ ብጦርነት ናዓነወ፣ ሕድሕዱ ናተቃተለ ክነብር እዩ ማለት እዩ። ንዝርድኦ ሰብ፣ ንሕና ኣብ ሓደ ተዘይመፂና ዕድመ ልክዕና ናተፈኻኸርና፣ ናተመነቃቐና፣ ናተሓሳሰድና፣ ናተቃተልና ኢና ክንነብር። እዚ ታሪኽ ዘርእየና እዩ። መለሊኽን ጣልያንን ካብ ዝፈለዩና ሰዓት ሃ ኢላ ሓንቲ መዓልቲ ጀሚርኩም ክሳብ እዛ ዕለት እዚኣ ኣብ ደም ምፍሳስ እዩ። ትኽክል ኢኻ ኣብርሸይ፣ ንስኻ እኳ ቅኑዕ ኢኻ። ብስሩ እውን ክትዛረብ ከለኻ ጸገም የብልካን። ኣብርሽ ናይ የውህና እንታይ እዩ ዝበሃል ተዘይኮይኑ፣ ባባ ኣብርሃም በቃ ጣጣ የብሉን ማለት እዩ። ከምኣ እያ እታ ኣዛረባ ቅንዕቲ እያ። በላን በላ እያ። ኩሉ ሰብ ከዓ ዝፈትወካ ንዑ እዩ ማለት እዩ። ማለት ውሽጣዊ ክፍኣትን ውሽጠ ተንኮልን ስለ ዘይብልካ። እቶም ካልኦት ግን እቶም ተገልቢጦም እዮም። ብዕላማ እዮም ከዓ እንታይ እዩ ዝበሃል ኢሎሞ። እሱ ኦኬ፣ እንድሕሪ ኺድዎም ጽቡቕ ሰናይ መንገዲ። ንሕና እውን ኣብቲ ሰላም እንታይ እዩ ዝበሃል ማለት እዩ። ንሕና ኩሩዕ ኢልና ኢና ንመጽእ። በቃ ቀስ ኢልና ጋስ ኢልና ሲና እንዳተሓጎስና ኢና ንኣትዎ እኮ፣ ጸገም የብልናን። ብቻ ሰላም ይኹነልና። ተሓሶቶም ኣብ ማእኸል ተተቓሊዑ ግን ወይልኦም። ከዚኣ ሽዑ ማለት እዩ ርእሲ ርእሶም። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናፂ ዘበለ ርእይቶታትኩም ገዲፍኩም ስለ ትኸዱ ክሳብ መወዳእታ ድማ ነዚ ቻነል እዚ ማለት እዩ ሓደሽቲ እንድሕር ዳ ኮይንኩም ነናትኩም ርእይቶ ገዲፍኩም ክትከዱ እንዳተላበኹ ሰላም ሰናይ መደብ ይኹነልኩም ኢለ ተመንየ ዝኣተኹ ማለት እዩ። ሰላም ቅነ ክኾነልኩም እየ ዝምነ። ልዋም ቅነ ፀፅቡቕን ከየስምዐና ሰላምን ፍቕርን ንወዲ ሰብ። ቻው። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።